ኤፌሶን ምዕራፍ 4 ካብ ፍቕዲ 1 ጀሚርና ስጋ ፍቕዲ 6 ዛሎም ማዓንቲ ዝተማሃርናይ ማለት እዩ። እቲ ቃል እንታይ ይብል? ደጊማ ንእሱር ብጎይታ ነቲ ዝተፀዋዕኹምሉ ፅዋዓት ብቑዓት ኮይንኩም ክትመላለሱ እምዕደኩም ኣለኹ። ብትሕትና ዘበለ ብለውሃት ብህድኣት ንሓድሕድኩም ብፍቕሪ እናተፃዋወርኩም ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልዎ ተጋደሉ። ከምቲ ብሓንቲ ተስፋ እተፀዋዕኹም ተስፋ ፅዋዓት እተፀዋዕኹም ድማ ሓደ ስጋ ሓደ መንፈስ እዩ፣ ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት፣ እቲ ልዕሊ ኩሉን ብኩሉን ኣብ ኩሉን ዘሎ ከዓ ሓደ ኣምላኽ ኣቦ ኩሉና ንሱ እዩ። ስለዚ እዛ ዝተምሃርናያ ትምህርቲ ብዛዕባ ሓድነትና እዩ ዝገልጽ። ሓድነትና ክጅምር እንከሎ ከዓኒ ጳውሎስ እንታይ ዱ ተዛሪቡሎ? ኣነ እሱር ብጎይታ። ስለዚ ጳውሎስ ብጎይታ እሱር ስለ ዝኾነ ብክርስቶስ ኢኻ ውፅሓራ። ስለዚ ኣነ ንስኹም እንካ እሱራት ናይ ጎይታ ከም ዝኾንና ኣብነት ኮይንና ኣሎ ጳውሎስ። ኣነ እሱር ብጎይታ ይድሎ። ስለዚ ዝተኣስረ መእሰሪኡ ዝተኣስረ በቲ ዝተኣሰረ ውፅሓራ ዝኸውን። ስለዚ ኣነ ንስኹምን ብክርስቶስ ጥራይና ውፅሓራ ክንከውን። ብክርስቶስ ተኣሰረ ብክርስቶስ ይውፅሓራ። ናይ ክርስቶስ እሱር ዝኾነ ብክርስቶስ ከዓ ውፅሓራ እዩ። ጳውሎስ ከዓ ነግረና ኣሎ ነቲ ዝተፀዋዕኹምሉ ፅዋዓት ብቑዓት ኮይንኩም ክትመላለሱ እምዕደኩም ኣሎ። ሃሌሉያ። ቀፂሉ ሽዑ እንታይ ኢሉሎ? ቀፂሉ እንታይ ኢልዋ ኣሎ? ኣብታ ፍቕዲ 2 ብትሕትና ዘበለ ብለውሃት ብህድኣት ንሓድሕድኩም ብፍቕሪ ተፃዋወሩ። እዚ ብፍቕሪ ተፃዋወሩ ዝብሉ ኢየሱስ ክርስቶስ ንዓይን ንዓኹምን ኣብ ነንሕድሕድና ዘለና ምፅዋርን ኣብ ነንሕድሕድና ዘለና ምቅብባልን ኢየሱስ ክርስቶስ ባዕሉ ኣርኣያ ኮይኑ ሓሊፍልና ኣብዚ ምድሪ እዚ ንዕኡ ክንመስል ከምቲ ንሱ ዝተመላለሶ ክንመላለስ ኢየሱስ ክርስቶስ ኣርኣያ ኮይኑ ሓሊፍልና ኣብዚ ምድሪ። ኣብ ሮሜ ክዛረብ ከሎ እንታይ ኢሉሎ? ምዕራፍ 15 ካብ 1 ስጋብ 6 እምበኣርከ ንሕና ብርቱዓት ዝኾንና ድኻም እቶም ድኹማት ክንፀውር ርእስና እውን ባህ ከነብል ኣይግባኣናን እዩ። እቶም ብርቱዓት ዝኾንና ድኻም እቶም ድኹማት ክንፀውር እዩ። ሃሌሉያ። ንርእስና ባህ ከነብል ኣይግባኣናን እዩ። ከምቲ ጽሑፍ ፀራፊ እቶም ፀርፍታት ኣባይ ወደቐ ዝብል ክርስቶስ ድማ ንርእሱ ባህ ዘብል ኣይደለየን እሞ ነፍሲ ወከፍ ንብፃዩ ምእንቲ ካንጾ ብሰናይ ነገር ባህ የብሎ። መን? ክርስቶስ ንርእሱ ባህ ዘብል ነገር ኣይደለየን። ንሕና ከዓ ልክዕ ከም ክርስቶስ ከዓ ንብፃይና ባህ ዘብሎ ነገር ክንሓስብ ሰናይ ነገር ክንገብር ከም ዘለና ካብ ክርስቶስ ኢና ተማሂርናዮ። ብትዕግስቲ ብምፅንናዕ ፅሑፋት ተስፋ ምእንቲ ክኾነልና እቲ ቀደም እተፀሓፈ ዘበለ ኩሉ ንምህሮና እዩ እተፀሓፈ። ግናኸ ሓቢርኩም ብሓደ ኣፍ ኮይንኩም ንኣምላኽ ንሱኻ ኣቦ ጎይታና ኢየሱስ ክርስቶስ ምእንቲ ክትኽብርዎ እቲ ናይ ትዕግስቲ ምፅንናዕ ኣምላኽ ኣብ ነንሕድሕድኩም ከምቲ ናይ ክርስቶስ ኢየሱስ ጌርኩም ሓደ ሓሳብ ክትሓስቡ ያሃብኩም። ስለዚ ኣብዛ ምዕራፍ 4 ፍቕዲ 2 ዝምህረና ነገር ኣብ ሮሜ ፅቡቅ ገይሩ ኣስፊሕዎ ኣሎ። ሓድነትና ነንሕድሕድና ምፅዋር ነንሕድሕድና ምፍቃር ማለት ባህር ክርስቶስ መንነት ክርስቶስ ከም ዝኾነ የረዳእና ማለት እዩ። ኣብ ቆሎሴ እውን ገሊፅዎ ኣሎ። ቆሎሴ 3 ካብ 12 ስጋብ 14 እምበዓርከስ ከም ሕሩያት ኣምላኽ ቅዱሳን ፍቁራት ኮይንኩም ምሕረት ልቢ ለውሃት ትሕትና ዓቕሊ ትዕግስቲ ልበሱ። ናሓድሕድኩም እናተፃወርኩም እቲ ሓደ ኣብቲ ሓደ ክሲ እንተለዎ ይቕረ ተባሃሉ። ከምቲ ክርስቶስ ይቕረ ዝበለልኩም ንስኻትኩምን ከምኡ ይቕረ በሉ። ኣብ ልዕሊ ዝኩሉ እውን ፍቕሪ ማእሰሪ ፍጻሜ እሞ ልበስዋ ይብለና ማለት እዩ። ስለዚ እዚኣ እታ ቀዳሜይቲ ዝተምሃርናያ እታ ኣብ ነንሕድሕድና ክንፃዋወር ከም ዘለና ሓድነትና ክነፅንዕ ከም ዘለና ካባና ሓውና ከም ዝበልፅ ካብ ርእስና ንሓውና ኣፀቢቕና ክንሪኦ ኣኽቢርና ክንሪኦ ከም ዘለና ዝመሃረና ቃል ኣምላኽ ማለት እዩ። ስለዚ እቲ መንፈሳዊ በረኸት ዝብሎ መፅሓፍ ቅዱስና ሓውኻ እዩ። እቲ ኣብ ሰማይ ዝባረኸኩም ኢሉ ኣቐሚጦ ዘሎ ኣብ ኤፌሶን ምዕራፍ 1 ፍቕዲ 3 4 ፅቡቅ ጌር ገሊፅዎ ኣሎ። እቲ ብኢየሱስ ክርስቶስ ኣብ ሰማያት ዝባረኸኩም ኣምላኽ ብሩኽ ይኹን ኢሉ። እንታይ ግን እቲ በረኸት? ፍቕዲ 4 ገሊፅዎ ኣሎ። እንታይ እቲ በረኸት ኢልዎ ኣሎ? ኣብ ቅድሚ
ቅዱሳን ብፍቕሪ መንቀብ ዘይብሎ ምእንቲ ክኸውን ቅድሚ ምስራት ዓለም ነዚ ሓረየናይ ስለዚ ነቲ ኣነ ንስኹም ብክርስቶስ ዝተሓረናዮ ንሓውና ኣብ ቀድሚ ሓውና መንቀብ ዘይብልና ምእንቲ ክንከውን ብፍቕሪ እዚ እቲ ሰማያዊ በረኸት ዝብሎ ዳዊት ነዚ ነገር ዝተረዲእ ወይ ኣሕዋት ሓቢረን ክነብሩስ ክንደይ ሰናይን ክንደይ ጥዑምን ኢሉ ዝፀሓፈ ከምቲ ካብ ናይ ኣሮን ጭሕሚ ዝወርድ ዘይቲ እሙኻን ሙሉእ ዘፈር ክዳኑ ዘጠልቂ ኣብኡ ህይወትን በረኸትን ኣንቢረ ኣለኹ ኣበይ ኣብቲ ማእኸል ኣሕዋት ስለዚ ሰማያዊ በረኸት ማለት ሓውኻ እዩ ካብ ሰማይ ዝተዋሃበካ በረኸት ሓውኻ እዩ ካብ ሰማይ ዝተዋሃበክ በረኸት ሓፍትኻ እያ ኣሕዋትና እዮም ናይ ሰማይ በረኸትና ብኸምኡ ካብ ጳውሎስ እስኹም ናተይ ኣኽሊለ ኢኹም ኢልዎ ኣብ ቅድሚ ክርስቶስ ሒዘኩም ዝቐውም ናተይ ኣኽሊል ንስኹም ኢኹም ኢልዎ ጳውሎስ በረኸቱ ኣጸቢቑ ስለ ዝፈልጥ ኢኻ ኣብዛ ምድሪ እዚኣ ከገልግል እንከሎ ንዓይ ብዝጥዕመኒ ዝብል ሓንቲ ይሰርሐ ንርእሱ ብዝጥዕሞ ንዑ ባህ በዘብሎ ነገር ሰባት ንዑ ከኽብርዎ ንዑ ብዝሕንቅቕዎ ነገር ወል ሓንቲ ኣገልግሎት ኣይፈጸመን ኩሉ ግን ንሕዋቱ እናሓለየ ንሓዋቱ እናደንገጸ ንሓወቱ እናረደአ ርእሱ እንዳሓሰረ ንሕዋቱ እንዳኽበረ እዩ ኣኽሊሉ ዝእክም ነይሩ ሎሚ ከዓ ንስኹምን ኣኽሊልና ሰማያዊ በረኸትና ሓውና ከም ዝኾነ ከነስተውዕሎ ይግባአና እዩ እግዚኣብሔር ይመስገን ኣብታ ፍቕዲ 3 ከዓ ክዛረብ ከሎ ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልዎ ተጋደሉ ስለዚ መንፈሳዊ ማለት እንታይ ማለት እዩ ሕብረት መንፈስ ቅዱስ ምሳኹም ይኹን እንዳበለ ጳውሎስ ኣብ ኩሉ መልእኽትታት ልኢኽዎ ኣሎ ሕብረት መንፈስ ቅዱስ ማለት ከነስተውዕሎ ዝግባአና ቂምታ ተንኮል ቅርሕንቲ ዘይብሉ ማለት ሕብረት መንፈስ ቅዱስ ማለት ፍረ መንፈስ ቅዱስ ዘለዎ እዩ ምሕረት ፍቕሪ ዓቕሊ ለውሃት ትሕትና እዩ ሓውኻ እናደፋእካ ሓውኻ እንዳፀልኣካ ብፍቕርን ብምሕረትን ክትስከሞን ከለኻ እዚ ሕብረት መንፈስ ቅዱስ ይብሎ መጽሓፍ ቅዱስና ኣነ ንስኹም እናሓብሮ ሕብረት እዚ ሕብረት እዚ ሕብረት መንፈስ ቅዱስ እዩ ሕብረት መንፈስ ቅዱስ ከዓ ዘይቅየም ማለት እዩ ዘይጸልእ ዘይጸርፍ ሕማቕ ዘይዛረብ ዘይሞኑ ዘይፈላለ ዘይብተን ማለት እዩ ዝተኣስረዩ ዝተጠምረዩ ብክርስቶስ ስለዚ ሕማቕ ንዝገበሮ ክፉእ ንዝገብሮ ዘበሉ ኩሎም ዝፀውርን ዝስከምን እዚ ሕብረት መንፈስ ቅዱስ ይበሃል ብርድኢቱ ብፍልጠቱ ንሓዉ ዘይጥንጥን ካብኡ ኣነ ፈሊጥ ኣነ ካብኡ ተረዲእ ኢልካ ንሓውኻ ገዲፍካ ካልእ ቦታ ካልእ ቤት ዘይትኸፍት ንርእስኻ ኣትሒትካ ምርኣይ ማለት እዚ እንታይ እዩ ሕብረት መንፈስ ቅዱስ ኢሉ መጽሓፍ ቅዱስና ኣቐሚጥዎ ኣሎ ሕብረት መንፈስ ቅዱስ እዩ ሕብረት መንፈስ ቅዱስ ብቋንቋ ምጽላይ ሕሙማት ምፍዋስ ተኣምራት ምዃን ኣይኮነን ሕብረት መንፈስ ቅዱስ ንሓውኻ ብዘለዎ ምስካም እዩ ጴጥሮስ ሰይጣን ከም ስርናይ ክሕኩም መጽ ኣነ ግን ምእንታኻ ጸሌኹ ምስተመለስካ ንሕዋትካ ኣጽናዓዮም ኢልዎ ተኣምራት ገይሮም ምስ መፁ ኣጋንንቲ ምስተኣዘዝዎም ናተሓጎሱ መፅኦም ኢየሱስ ግን እንታይ ኢልዎ ኩሉ ሓይሊ ምድሪ ዘሎ ንኽትረግፁ ስልጣን ተዋሂብኩም ኢልዎ በቂ ዝጎለኩም ነገር የለን ሰይጣን ተደርቢ ኢልዎ ስምኩም ግን ኣብቲ ናይ ዘለዓለማዊ ህይወት ብምጽሓፉ ግን በዚ ተሓጎሱ ነንሕድሕድኩም ብምፍቃርኩም ነንሕድሕድኩም ብምግዛእኹም ነንሕድሕድኩም ብምክባርኩም በዚ ዳዕኒ እዩ ዝብለና መጽሓፍ ቅዱስና ስለዚ ካባኹም ክዓቢ ዝደሊ ግዝእኹም ይኹን ኢሉ መጽሓፍ ቅዱስ ኣቐሚጥዎ ኣሎ ኣብ ማእኸል ማሕበር ኣምላኽ ትንቢት ስለ ዘሎ መንፈስ ቅዱስ ተገሊጹ ንብል ኢና ትንቢት ስለ ሰማዕና ሕሙማት ክፈወሱ ስለ ዝረኣና ኣጋንንቲ ክወፁ ስለ ዝረኣና በዚ ነገር እዚ ኢና ንድነቕ መንፈስ ቅዱስ ኣብ ማእኸል ማሕበር ክግለጽ እንከሎ ብምሕረት እዩ ዝግለጽ ብፍቕሪ እዩ ዝግለጽ ብለውሃት ብትሕትና እዩ ዝግለጽ ልቢ ቐናን እዩ ዝመልስ መንፈስ ቅዱስ ንሕሙም ክፍውስ ጥራይ ኣይኮነን ዝመጽእ ንዝዕምፅ ንዝሓሚ ንዝሰርቕ ንዘታልል ንዝተቐየመ ልቢ ምሕረት ክሓትት መንፈስ ቅዱስ ዝግለጽ ሰብ ቋንቋ ጸሊ ብቋንቋ ልሳን ንብል ኖ ልሳን ጸሊኻቶም ጸለውጥ የብልካ ልሳን ንሰብ እዩ ዝሃንጽ ነቲ ኣማኒ እዩ ልሳን ዝሃንጾ ነቲ ብልሳን ዝጸሊ ንዑ እዩ ዝሃንጾ ልሳን ወይ ከዓኒ ዝትርጉም እንድሕር ኣለኻ መልእኽተኛ ኮይኑ ክመጽእ ክእል እቲ ቋንቋ ዝትርጉም እንድሕር ዘየለ ግን ሰማዕ የብሉን አሜን ዝብል የለ እግዚአብሔር ይመስገን ስለዚህ መጽሐፍ ቅዱስና ዝምህረና ዘሎ ነገር ከነስተውዕሎ ይግባአና እቲ ሕብረት መንፈስ ቅዱስ ዝብሎ እንታይ ማለት እዩ በዚያ ክርዳአና ሕብረት መንፈስ ቅዱስ ማለት
فقري محرت لوهات تحتنا هدات هياونة عقل تعجستي زي حبرة منفس قدس حبرة منفس قدس التنبيت قال ملا نسخوين خيش معكم اسو وهباتي نتام حبر نمهنات بخوم يخان نحرحلكم دحر تفاقيركم بزينا عيدك مزامورتي كم زخونكم عالم كتفلت سبلنا سلازي حبرة منفس قدس ازي بسقا زي تقلت قالو زي تقيم زي تسألق تكون كلها بمنفس كتاخاخب كلها اسي مخنياتو اب منفساو عالم دحر ماتيخم اتم قدس قدس يلم زملخو اب سمايات زلو ابوم يباسو دي سم قايايمو دي سم صالو دي سلازي انا نسخم كا خنتاخاخب كلنا كومون كوينا خنتاخاخب اتا سماياويت منغست يا زلا بز مدرزي ኢየሱስ ነዛ ሰማያዊት መንግስት ያ ምድር ገሊጽዋ ኸይዱ ስለዚህ እዚያ ዘይት ቀየም ምላሽ ዘይት ፍክር ዘይት ተስተሐፍር ሃሌሉያ እግዚአብሔር ይመስገን ነዚያ ኻኒ እንድሕር ብጥቕሲ ደሊኹም ክትርድዋ ታይልወሎ ጎይታናን መድኃኒናን ኢየሱስ ክርስቶስ ዝጸለያ በዚያ ጥራይ ጠጠው ከብላ በዚያ ማለት ኣብዚያ ዓጽዋይ እዚያ ኻን ታይልሎ 17 ወንጌል ዮሐንስ ምዕራፍ 17 فقد 21 ስጋብ 24 ዓለም ንስኻ ከም ዝላኽካኒ ምንቲ ክትኣምንሲ ወአቦይ ከምታ ኣነ ንስኻ ኣባይ ዘለኻዮ ኣነውን ኣባኻ ከምኡ ድማ ንሳቶም ኣባና ሓደ ክኾኑ ኩላቶም ሓደ ምእንቲ ክኾኑ እልምን ኣለኹ በአንድነት ፍጹማት ክኾኑ ዓለም ድማ ከምቲ ንኣይ ዝላኽካኒ ዘፍቀርካኒ ከምኡ ንኣታቶም كم زفكر كايوم ما انت كتفلسي نحنا حدا خمس غنا انا اباتاتهم نسخه اباي حدا ما انت تكون انا اتذهب كان كبري حبكوم و ابوي كرمين مسرات على ما فكر كاني اخمو ازوم ذهب كاني نتذهب كاني كبري ما انت خريو ابتا انا زلخو نساتهم او مسايكلو ادل الله يدصلي يسوع كريستوس هاليلويا سلازي حواتي ኢየሱስ ክርስቶስ ንአንድነት ተገልጾ ታሎ በአንድነት ፍጹማት ከሆኑ ሓደ ከሆኑ በአንድነት ፍጹማት ከሆኑ ከንተ አነ ምሳኻ ሓደ ዝኾንኩ ንሶምካ ሓደ ከሆኑ ፍልልይ ዝበሃል ከም ዘይብልና ገይሩ ገሊጽዋ አሎ ማለት እዩ ወላ ወንጌል ዮሐንስ ካንታ ይልወሎ ቀዳማይ መልእክት ዮሐንስ ምዕራፍ 1 ካብ ፍቅድ 3 ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና እቲ ዝራናዮም ዝጣዓምናዮም زرمسسنا ينعقم نقرأكم علينا حبرتنا خا مس أبو مس ودي مس منفس قدسي سلازي حبرت مالت عندنت مالتي فللي زبها النجار زي ولو كبرنا إجزابير يقول معرف 4 فقدي 4 خان تايتبل كم تي بحنت تسفات وعد تخونكم النات تأوركم انتبه له كم تي بحنت تسفا صوعكم እተጸዋዓኹም ድማ ይብል ስለዚ በሐንት ተስፋ ዝተጸዋዓኹም ሉ ጻውዒትና እንታዩ ዝተጸዋዕናሉ ተስፋ እንታዩ ክንፈልጥ ይግባአና እቲ ጻውዒት ተስፋ ዝብሎ መጽሐፍ ቅዱስና ድምጽ አምላኽ ምስማዕ ውሉድ አምላኽ ምዃን ይጻውዒት ወደይ ክብለካ ከሎ አቦይ ንኽትብሎ ንኾሚና ተጻውዒና ጻውዒት ማለት አገልግሎት አይኮነን ካብ አቦኻ ዝሰማዓኻዮ ልኡኽካ ምፍጻም ይሱ معيايو اسو تصاوعت ايكونن تصاوعت مالت 24 ساعات دمص ابوخا مسمعي تئزاز ابوخا مفصامي فقاد ابوخا مغبار مالت تصاوعت تصاوعت مالت دمص ابوخا مسمعي بغزا فقادكا بغزا دليتكا مخاد مالت ايكونن تصاوعت سلازي تصاوعت كانتايو كتصليلكا زبالا بحالالو تصاوعت يولد املاك كوني تتصوعي كل ابز زل اماني ولد املاك كوني تتصوعي نبي حوارين باستر كونا يكون تتصوع ولد عملاق كون تتصوع أسو وهبت سجاي نتا محبر نتا سجا خرصوص نمملأ زتوهب وهبتيو وهبت تصوعت هيكون تصوعت دمت أبو خامس معيو سأول نمنتاي تسهددن اللخا مسولو أبيت قويتاي إلو تصوعت سمعو تصوعت الزيب سمعو شعو انت دحر الكابل احنا قرن رسخه قدك كاي مسولو امو انت تقبر قويت هيدو نعدا تملس تنقرك انت هم تقبر يلو اشي تصوعت السي عيا يكون تصوعت عيا غيركم كي توسدوا تصوعت كان تايو كتصللك اغزابير تصوعك تصوعت كادليو لا وا قداماي ነገር ጸልይ ኻትረኽቦ ጻውዒት የለ ጸልይ ኻትረኽቦ ውበት ጸጋ የለ
እግዚአብሔር አምላኽ ንማሕበሩ ብኸመይ ይሃንፃ ፈሊጡ መን ንመን ከም ዝዓዮ እቲ እንታይ ከም ዝዓይ በዓሉ ይትውህበ ዝህቦ ንሱ ኣዋ ሓዲሩ ዝዓይ ሃሌሉያ ካብ ብሰብ ዝግልገል ኣምላኽ ኣይነምልኽን ኢና ብመንፈሱ ዝግልገል ኣምላኽ ኢና ነምልኽ ክብሪ ንጎይታ ይኹን ስለዚ ፃውዒትና ውልድነት እዩ ፃውዒት ከኣኒ ንዓና ጥራይ ኮንና ተፀዊዕና ኩሉ ዓለም ተፀዊዒ ውሉድ ኣምላኽ ክኸውን ፅዋዓት ብዙሓት እዮም ኢልዎ ኣሎ ሕርያት ግና ሒደት ኢላ ቀሚጥዎ ኣሎ ምክንያቱ ኩሉ ውሉድ ኣምላኽ ክኸውን ተፀዊዒ እዩ ኩሉ ዳግም ንኽውለድ ኩሉ ውሉድ ኣምላኽ ክኸውን ተፀዊዒ ፅዋዓት ብዙሓት እዮም ሕርያት ግና ሒደት እዮም እቶም እሺ ኢሎም ዝእዘዙ ሒደት እዮም እቶም ዝተፀውዑ ግን ብዙሓት እዮም ኢልዎ ስለዚ ፃውዒት ማለት ድምፂ ኣቦኻ ምስማዕ ውሉድ ኣምላኽ ምዃን እሺ ኢልካ ምእዛዝ ይፃውዒት ፃውዒት ካልእ ትርጉም የብሉን ንሕና ግና ፃውዒትካ እንዳበልና ካልእ ትርጉም ሂብና የለና ክፀልልካ ፃውዒትካ ሰብ ብሰብ ኣይትቕበሎን ኢኻ ፃውዒትካ ኣቦኻ ይፅዋዓካ ካብ ኣቦ ዘይኮነ ናባይ ክመፅእ ኣይክእልን ኢሉ ስለዚ ኣቦ ስለዚ ፀዋዓኩም ኢኹም ናባይ መፂኹም ዘለኹም ዝበለ መፅሓፍ ቅዱስ ኣቦ ዘይፀውዖ ናባይ ክመፅእ ኣይክእልን ኢሉ እኮ ኢየሱስ ክርስቶስ ስለዚ ፃውዒት ድምፂ ኣቦኻ ምስማዕ እሺ ኢልካ ምእዛዝ እዩ ፃውዒተይ እዚ እንዳበልካ ምስ ሓውኻ እናተጓነፅካ ምኻድ ኣይኮነን እናተዳፋእኻ ምኻድ ኣይኮነን እሺ ኢልካ ምእዛዝ እዩ ፃውዒት ማለት እሺ ኢልካ ምእዛዝ ጳውሎስ ተፀዊዑ እዝኑ ፅን ኣቢሉ ሰሚዐ ከኣኒ ክብሪ ንጎይታ ይኹን 4 ኸ ሓደ ስጋ ሓደ መንፈስ ዝብል ኣሎ ብዛዕባ እዚ ሓደ ስጋ ሓደ መንፈስ ከኣኒ ኣብ ከለኹ ሕፅር ኣቢለ ክዛረባ ኣብ ቀዳማይ ቆሮንጦስ ፅቡቅ ጌር ገሊፅዎ ኣሎ ኣብ ምዕራፍ 11 ማለት እዩ ብዛዕባ ሓደ ስጋ ዝብል ኣብ ምዕራፍ 10 ከኣኒ እቲ ሓደ ስጋ ዝብሎ እቲ ንማሕበር ዝተቆርፀ ስጋ እዩ ስኻ ስጋ ክርስቶስ እዩ እቲ ሓደ መንፈስ ሓደ ስጋ ዝብሎ እቲ ደምን ስጉእና ኢየሱስ ክርስቶስ ካብዚ ኢና ዳግም ተወሊድና ስለዚ ሓደ ስጋ ከም ዝኾንና ክነስተውዕሉ ይግባአና እዩ ስጋን ደምን ኢየሱስ ክርስቶስ ኣብ ማሕበር ከም ልምዲ ይውሰድ እዩ ጾሙን ጸሎትን ሒዝካ ቀኒኻ ኣብ መወዳእታ ምስ ተወድአ ስጋን ደምን ስቂልካ ክትወስድ ስጋን ደምን ኢየሱስ ክርስቶስ ንምድሓንካ ኣይኮነን ትወስዶ ወይ ከኣኒ ንመዘከርታ ይውሰድዎ ክብል እንከሎ እንታይ እዩ ትርጉሙ ኣብ መጽሓፍ ቅዱስ ኣቐሚጥዎ ኣሎ ንመዘከርታ ይግበርዎ ክብል እንከሎ ሓወይ ኣበይ ኣሎ ሓፍተይ ኣበይ ኣላ እቲ ዝተቆርሰ ስጋስ ኣበይ ኣሎ እዩ ዘብለካ መዘከርታ ይግበርዎ ማለት ክንእከብ እንከለና ንሓውና ከም ንዝክር እዩ ዝገብረካ ምክንያቱ ኣብ ቆሮንጦስ ምዕራፍ 11 ኣብቲ ታሕቲ ጥራይ ከንብበልኩም እየ ምንቲ ምስ ዘለና ግዜ ምንቲ ክንዛራረብ እንታይ ኢሉ ኣሎ ፍቕዲ 29 ተጀሚረ እቲ ዝበልዕ እቲ ንስጋ ጎይታ እዩ ዘለሊ ንርእሱ እዩ ፍርዲ ዝበልዕን ዝሰትን በቲ ምክንያት እዮም ካ ኣብ ማእኸልኩም ብዙሓት ድኹማት ሕሙማት ዘለዉ ዝደቀሱ እውን ብዙሓት እዮም ግናኸ ኣብ ርእስና እንተ ንፈርሲ ኣይምተኾነና ነርና ክንፍረድ ከለና ግን ምስ ዓለም ምእንቲ ከይንፍረድ ብጎይታ ንቕፅዕ ኣለና ስለዚ ኣሕዋቴ ንምብላዕ ክትእከቡ ከለኹም ንሓድሕድኩም ዳ ተፃባበዩ ንምብላዕ ክትእከቡ ከለኹም እንታይ ድሎ ነንሕድሕድኩም ተፃባበዩ ስጋ እንደምን ኢየሱስ ክርስቶስ ኣብ ማሕበር ክውሰድ እንከሎ ካብታ ቁራስ ዝበልዐ ሰብ ኣበይ ኣሎ ሓወይ ኣበይ ኣሎ ቅድሚ 5 ዓመት ዝርኦ ዝነበርኩ ቅድሚ 10 ዓመት ዝርኦ ዝነበርኩ ሓወይ ቅድሚ 3 ሰሙን ዝርኦ ዝነበርኩ ሓወይ ኣበይ ኣሎ ቁራስ ወሲዱ እዩ ካብ ናይ ስጋ ክርስቶስ ተኻፋሊ ኮይኑ እዩ እቲ ስጋ ክርስቶስ እዩ ስለዚ ኣዴታትና ቀጫ ክስንክታ እንከለዋ ሓደ ቆልዓ መፂ እንድሕነታ ቀጫ ግማ ዓቢልዋ ብምልእታታ ዘላ ቀጫ ኣይኮናን ዝርያ እታ ዝተገምዐተን ዝርያ እታ ኣነ ንስኹም ነምልኹ ኣቦና ከኣኒ እቲ ዝተቆርሰ እዩ ዝርኢ ነታ ምልእቲ ይኮነን ዝርኢ ነታ ዝተቆርሰት እዩ ዝርኢ ምክንያቱ ካብ ስጉኡ ተኻፋሊ እዩ ካብ ደሙ ተኻፋሊ እዩ ዋጋ ከፊሉሉ እዩ ዓዲግዎ እዩ እንድሕር 27 እንድሕር ተኣኪብና 21 እንድሕር ነርና ሓደ እንድሕር ጎዲሉ ንሕናትዮም 23 ተኣከብና ስጋን ደሙን ስቂልና ኢና ንበልዕ ውስድ ውስዳ ኢና ኣሜን ሃሌሉያ ገደና በቃ መዘከርታ ጌርና ኣይኮነን ኣብ ጎይታ ከምኡ ይኮነን ጎይታ ነቲ ዝተቆርሰ እዩ ዝደሊ ነቲ ዝተቆርሰ ዝቆረሰ ታቁራስ እዩ ዝርኢ ኣበይ ኣሎ እዩ ዝብለካ ስለዚ ደሙን ስጉኡን ምብላዕ ማለት ልምዲ ይኮነን ስርዓት ኣይኮነን ንመዘከርታ ይግበርዎ ማለት ሓወይ ኣበይ ኣሎ ሓፍተይ ኣበይ ኣሎ
نسو أحواتي لنا أعرختي لنا سلازم ما ذكرتاي كبلن كله نزي يزد زلو نزي يدمس الله باولوس انتاي لولو كتب العخت كون كلكم ننحلكم تصابابيو سلازي تصابابيو زلكم أم أخلكم حمومات دنوسات زموتون الله يلوم بقى بتخكل كأني بزحات نفسها زتعنقف الله زموت الله زودق الله ما أخلنا سلام انتاي نحريكم اتسقان دمن والحانت زوم تصلو تقولوا نذكرنا يسوس نذكرك لنا اينا نبلو ግን ንሱ ይኮነን አማኒ 24 ሰዓትን ኢየሱስ ዝክሮ ከዕንቀፍ ኢየሱስ ይብል ክትስ ኢየሱስ ይብል ክጥወይ ኢየሱስ ይብል አማንሲ ሓንቲ መዓልትስ ካብ ከናፍሮ ኢየሱስ ይብል መና ጉዲ ልፈልጥ አማኒ ነዚ ከዘክረና ደሊ መስለኩም ናሓውና ክንዝክር እዩ ግን እዚ መጽሐፍ ቅዱስ እዚ ጠዋዊናዮ ነቲ መጽሐፍ ቅዱስ ጥዊ ዊ አቢና ናብ ረብሓና ደዊትና የምበር መጽሐፍ ቅዱስና ጽሩ እዩ ጉልጽ ደብዳቤ አማኒ ኩሉ ጊዜ እኒ ኢየሱስ ዝክሮ ኢየሱስ ዘይዝክር ሰብ ውሉድ አምላክ አይኮነ ከመን ካብ ዝተወለደ ዘና ዝበለጥ ስለዚህ ንዓይ ክዝክሩን ኢልኩም ጥቁራስ ቅሮስ ወይ ኮነን ዝብዘሎ ሓወ ያብያሎ ዋጋ ተኸፊልዎ እዩ ብደም ተዓዲጉ እዩ ደመ ይዛረብ እዩ سجاي يزاربيو سلازا عبيد علو يزبل كامنا عبيد زبلص دميو هاليلويا سلازيو بزعبا حدا سجا حدا منفس يلو خو قلص خلو ازي مشطيرو زلو كاله ترغم يبلون كاله ترغم كاينو بو خان طنق حنت امنت بلا امنت كاني مئزازي امنت مئزازي بابونا ابراهام لابنت كنوسن ندحر كوينا ابراهام كل جزء زفرحوا نجار نيرو أبونا أبراهام نسخ عني اتنزت ريان تريد اتنزت ريان نبرة وراس سلزي ولو قال اسم كي ورث يزفرح نير أبراهام حسابه كل جزء ناي مدري نيرو ناي سماي حسيب يفد نيرو أبراهام سلزي نجزابير عملاك كي ورثني وراس هذا النبلو نيرو اسماعيل وسيدو بل بك أنا اسماعيل بارخ الليل اسماعيل كاب أجار مسو نو أتي كاب بعد كيدانكا كاب سارة زولد نسيو كاويتو وراس كله زولد يلو شعو زرقا خم حصاب حرخ بزح يلو كم حصاب حري قصرو يلو نبحري قصري كعل نسماي كواخبتن قصرو اي قصرني يلو سلازي زرقا خم بزح يلو ابراهام اتحساسبو تلويطو ابراهام تعزاز خوينو نغزابير امينو بك كاب زرعي نتنمول عالم زدحن إيسوس كرسوس كولدي لأمين بك أبراهام نتي تسفاز غورلو إيسوسي أبراهام نتي بعرايو تريتو غوزوز ورسي ساق ايكونن تسفاغير أبراهام نتي كاوز ولد إيسوس كرسوس زرقا خم حصاب حرخ بزحيو السخانة امنت عبوغت بحري خازولو بكرستوس امينو سلاز أبراهام نمن كأزاز جمير شعو نكزابير عملاك كأزاز جميرو كابنا يسيقا نگر وطيو حبتو متأمات قريفو تريتو متأمات قريفو ناوت مرعي قريفو بكا بإقزابير تأمامينو نإقزابير عامينو نإقزابير كأزازو جميرو امنت مئزازي أبراهام تعزازي سلازخونا خا يساق توليدو يساق مستولد خالي بلنا تتفتو ودغا سوا علي أبراهام يوي مسولا داقو يي أنجيو انشاتو فلس عادقو صعن عبيلو تسكم عبيلو نفتاز ولو قوبو حيزو خيدو سلام منتاي أبراهام عامينيو نتصدق تقصيرو لي سلازي امنت مئزازي بيساق يكونن امينو أبراهام بإغزابير زامونو كريستوس كاو خولدي سلازي يساق ابو كل حزنا مصينا ناوتي ابيد الله تنسو ويلو إغزابير نرسي حلي هاليلويا إغزابير تايلولو نرسي حلي يلوك نعنا يقدر اسخدال ولنا يلو مغنياتو أبراهام وراسي ناي امنت وراسي يقولو بسقاز ورسي كونن دي زول أبراهام هاليلويا سلازي حواتي امنت مالت مئزازي سبع عفو امينو يسوس قويتا انا دحين اللهو يا بك انا يزل عالماوي هيوت وريس كان لخايلكا فيزا تعدلو من يدكا بملو لبوزا امنه زبلو بملو لبخان تعمين كتعزاز خوين كان لخا مالتي بخنا فرس لا يسوس قويتا بك اصلا حطاتكم زموتي امنه ايديال على اللهو رومي 10 تمتيخا بزي اجير كان كل سب فيزا تعدلو من فيزا عدلت غيرنا غونكيري يوحنس بوك مونديكم عراف كنت مود اتازلو فقدي بزح حسابات بسما اموني له حيل تامرات ريم غلاريم امونو يسوس غنا ابل بنفس وكف زلو سب سلاز فلط زنبره بسب زنوغرو ነገር አይደልን ስለዚ ነበረ ንኩሎም አይ አሞኖ ምን ኮይዝብ እምነት ምእዛዚ
እምነት ምዝራብ አይኮነን እምነት ምእዛዝ ስለዚህ መጽሐፍ ቅዱስና ብዛዕባ እምነት ክዛረብ ከሎ ናይ ምእዛዝ ከም ዝኾነ መጽሐፍ ቅዱስና ዝነግረና ካልእ ትርጉም የብሉ ክብርን ጎይታ ይኹን ሓንቲ ጥምቀት ዝብላ ኸኣኒ ብዛዕባ እዚኣ ሓንቲ ጥምቀት ዝብላ ኸኣኒ ጥምቀት ማለት ኣዳማዊ ባህሪኻ ምቕባር ማለት እዩ ካልእ ትርጉም የብሉ ሰራቐ ሓማይ ሓሳቡ ተባእሲ ዝነበርካ ጽድቂ ኣምላኽ ንኽትፍጽም ኣዳም ክቕበር ኣለዎ ኣዳም ዘይተቐብረ ጽድቂ ኣምላኽ ክፍጽም ኣይክእልኒ ኣብነቶም ጽዎ ኣዘራርባ ኣሎ ብየማኑን ብጸጋሙን ኢየሱስ ክርስቶስ ዝተሰቕሉ ነይሮም እቲ ብየማኑ ዝነበረ ሓጢአተኛ ከም ዝኾነ ተኣሚኑ ሎሚ ምሳይ ኣብ ገነት ክትኣቱ ይኸይልዎ ስለምንታይ ደኣ እሱ ምጥማቕ ዘየድልዮ ዝብል ሕቶ ኣሎ ብትኽክል ጽድቂ ኣምላኽ ትፍጽመሉ ኣብ ምድሪ እምበር ኣብ ሰማይ ኣይኮንካን ኣብ ሰማይ ጻድቕ ኢኻ ቅዱስ ቅዱስ ኢልካ ኢኻ ትምለኽ ጽድቂ ኣምላኽ ግን ኣብ ምድሪ ኢኻ ትፍጽሞ ስለዚ ሰብ እዚ ኦልሬዲ ካብ ዓለም ይፍለ ኣሎ ምጥማቕ ኣየለኒ ብኢየሱስ ክርስቶስ ኣሚኑ ናብ ጎይታ ይኸይድ ኣሎ ስለዚ ኣብዚ ምድሪ እዚ ጽድቂ ኣምላኽ ዝፍጽሞ ነገር የብሉ ጽድቂ ኣምላኽ ንኽትፍጽም ክርስቶስ ኣባኻ ክሓድር እንተኾይኑ ግን ኣዳም ክቕበር ኣለዎ ክርስቶስ ሒዝካ ክትተስእ ኣለካ ጽድቂ ኣምላኽ ንኽትፍጽም ጥምቀት ማለት ንጽድቂ ኣምላኽ ንኽትፍጽም ኢኻ ትጥመቕ እምበረይ ንስጋኻ ክትሓጽብ ኣይኮነን ወይ ከዓ ስርዓት ሃይማኖት ስለ ዝኾነ ኣይኮነን ከምኡ ነይሩ እንተዝኾኑ ነበረ ብቆልዕና እኮ ተጠሚቕና ኢና ምስ ዓበና ግን በጽሒ ምስ ኮንና ሕማቕን ጽቡቕን ምስ ፈለጥና ክንቕየም ክንሓሚ ክንሕሱ ጀሚርና ሰብ ሓጢአት ክገብር ዝጅምር በጽሒ ምስ ኮነ እዩ ህፃን ከሎ ሓጢአት ኣይገበርኒ በጽሒ ምስ ኮነ ግን ሕማቕን ጽቡቕን ክፈልጥ ምስ ጀመረ ሓጢአት ክቁፀረሉ ይጅምር ክፉእ እንተገይሩ ሓጢአተኛ ሰናይ ነገር እንድሕር ገይሩ ከዓ ጻድቕ ምክንያቱ ሕማቕን ጽቡቕን ኣብ ዝፈልጠሉ ሰዓት ነዚ ነገር እዚ ምስ ፈለጥካ ኻኒ እቲ ኩሉ ዝገበርካዮ ሕማቕ ነገር ኣብ ቅድሚ ክርስቶስ ትእመን ናይ ክርስቶስ ጽድቂ ተቐቢልካ ኻኒ እቲ ዝገበርካዮ ሓጢአት ትቐብሮ ክርስቶስ ሒዝካ ከዓ ትትስእ ኣብታ ሰዓት እቲኣ ጀሚርካ ኻኒ ክርስቶስ ኢኻ ትጨኑ ክርስቶስ ኢኻ ትምስክር ንክርስቶስ ኢኻ ከዓ ትመስል ጥምቀት ማለት እዚ ስለዚ ጥምቀት ንጽድቂ ኣምላኽ ንኽንፍጽም እዩ ኢየሱስ ክርስቶስ ብዮሐንስ መጥምቕ ከም ዝተጠምቀ ንፈልጥ ኢና እንታይ ኢልዎ ኖ ኣነ በኣኻ እምበረይ ክጥምቕ ንስኻ በኣይ ክትጥምቕ ኣይኮነልካን ኢልዎ ኖ ኣይከውኒ ኢሉ ኖ ጽድቂ ኣምላኽ ክንፍጽም ብግድን ኢልዎ ኢየሱስ ክርስቶስ ምስ ተጠምቀ ሽዕ ንሽዕ መንፈስ ቅዱስ ምስ መስከረሉ ብመንፈስ ተመሪሑ ንምድረ በዳ ይኸይዱ ብመንፈስ ቅዱስ ተመሪሑ ናበይ ከይዱ ንምድረ በዳ ኸይዱ ጽድቂ ኣምላኽ እንታይ ገይሩ ክፍጽም ጀሚሩ ሰይጣን 3 ግዜ ፈቲንዎ ንግዚኡ ሓዲግዎ ብኩሉ ነገር ከዓ ይፍትኖ ነይሩ ጽድቂ ኣምላኽ ንኽትፍጽም መንፈስ ኣምላኽ ክትቀበል ኣለካ ብመንፈስ ኣምላኽ ተመሪሕኻ ከዓ ንዓለም ክትስዕር ኣለካ ስለዚ ምስ ተጠመቕኩም ከ መንፈስ ቅዱስ ተቐቢልኩም ዶ በይናይ ጥምቀት ኢኹም ተጠሚቕኩም ዝብል ብዙሕ ነገራት ኣሎ ምስጢር ጥምቀት ግና ባይዘወይ ክነግረኩም ኣዳማዊ ባህሪኻ ምቕባር እዩ ኩሉ ኣዳማዊ ስለ ዘይቀበረት ስርዓት بسرعة تطميقنا سلازي مصانا نحمي نقيب نحس نباس نغاچو نراصم علينا ازغن ادما بحر سلازي تقبري ميستير ጥምቀት ትምህርቲ ኮነ ጥምቀት ማለት بملؤ ልብኻ ንዓለም ትሕድካ ትሞውትን ኮለኻ ኣነ ንዓለም ዝሞትኩ ዓለም ከዓ ስለይ ዝሞተት አይዶ ሃዋርያ ጳውሎስ እቶም ዝተጠመቅኩም ዘበልኩም ኩላኹም ንክርስቶስ ከም ዝለበስኩም ወደ ኣይትፈልጡን ኢኹም ኢሎም ሃሌሉያ ስለዚ ጥምቀት ማለት አዳማዊ ባህሪ ምቕባሪ እዛ ሕጂ ናይ መወዳእታ ዝተምሃርና ኢኻ ምዕራፍ 6 እቲ ኣቦ ዝብል ድምፂ ኣቦኻ መንፈሳዊ ኣቦ ማለት ሓደ እግዚአብሔር ኣቦይ ናይ መናፍስቲ ኣቦ ንሱ በይኒ ብስጋ ሰብ መንፈሳዊ ኣቦኻ ክኸውን ኣይክእልኒ መናፍስቲ ዝብሎ መጽሓፍ ቅዱስ ከነስተውዕሎ ይግባአና እዩ መንፈሳዊ ኣቦ ትርጉም ኣለዎ ንሓደ እኮ ኣቦይ ኣይትበሉ بجزاء فقنا أبوينا زجزانا يو ناتبارعنا أبوينا زجزانا يو زبل خان نسوز صار أخن صلينا نسوز فتوى أخن فتينا أن إحنا أبونا أتعصم يزولون دحر كوينو أمدر نمان نمكن صلى عين خلينا نمان نمكن كيم عين خلينا مسمان نمكن أخن فلا عين خلينا أبونا تو نمان نمكن هو أي جبع الناني من فساو أبون الشيء من فساو أبو سواي كوني أما حبر أملاخ جنا من فساوي أبو زيكون منفساويان ممهاران اللو قواسوت اللو اتوهبت قسنت هوارنت وانجلاونت مبينت زبل كالوتون يزلو ازوهبت اللو أبو زبل وهبت جن نايش سماي أبونا جن حدا بيني نتن ودو زهابنا نسي أبونا بإيسوس كرسوس داغم زولدنا نسو يو أبونا سلازي أمدري نحدكو أبوي آيتولو إلنا مزحف قدس
كم تكرسو زمهرنا قومو كوني زغبانا كابي زمصي زغن اندحرينا باولوس نتيميطوس ودي سلازولو نقورنطوس كابو وانجيلي وليدوكم يسلازولو نقورنطوس بوانجيلي وليدوكم كبلون كله ناي وانجيل ابو اغزابير ابوي ولودو ኢየሱስ ክርስቶስ ወንጌል ብዛዕባ ኢየሱስ ይዛረብ انا حواريانكم يلو ጽቡ ገራ ረዲእዎም ንጥሜጢዎስ ካኒ ጥሜጢዎስ ወደይ እታብ ሰማይ ዘሎ እግዚአብሔር አቦና ዳበለ ይስነግሮ ካብ ጎይታና ኢየሱስ ክርስቶስ ጸጋን ሰላምን ምሳኻ ይኹን ይዝብሎ ስለዚ አቡኡን ጎይቱኡን ኩሉ ነገር ጽቡ ገሩ ዘረድኦ ጳውሎስ ስለዚ ናዕድመ ፍልሊ ግን ናይ ስጋ አቦለው አቦታት አለው ናይ ስጋ ዝቆጽዑ ዝገንሑ ትጋገለ ኻይሎም ዝመልሱ ናይ ስጋ አለው ግን መንፈሳውያን አቦና ኮኒኩል መምሃራን አለው ዝግስጽለው ዝቆንዕለው እዚ ግን ናይ አቡነት ባህሪ ናይ ስጋ ይግን ዝብሎ መንፈስ አይኮነን ዝብሎ እዚ ነገር እዚ ኻቢ ገሊጽወሎ አብ ዕብራውያን ምዕራፍ 12 ካብ ፍቅዲ 9 ተጀሚሩ አብ ርእሲ ዝውን ኢሉ ዝቆጽዑና አቦታት ስጋና ዝቆጽዑና አቦታት ስጋና ካብ ዝነብሩ እሞ ካብ እንሕፎም ብህይወት ምእንቲ ክነብርሲ ነቲ አቦ መናፍስቲ አዚና ክንእዘዞ አይግባአና እንዲልዎ እቲ አቶምሲ ንቁሩብ መዓልታት ከም ዝተረአዮም ገይሮም እዮም ቆጽዑና ንሱ ግን አይዶ ኣብ ቀድሚው ምእንቲ ክንማቀል ራእይዎሞ ንሱ ግን ካብ ቅዱስኑ ምእንቲ ክንማቀል ኢሉ ንጥቅምና እዩ ዝቀጽዓና ካብ ቅዱስኑ ምእንቲ ክንማቀል ስለዚ ቅድስና ካብ አቦና ኢና ንማቀሎ ካብ መምህርና አይኮነን ሃሌሉያ ቅድስና ካብ አቦና ኢና ንማቀሎ ካብ መምህርና አይኮነን እዛ ነገር እዚ አኸነስተውዕላ ዝግባአና መንፈሳዊ አቦና ኣብ ሰማይ አሎ ስሙን ዘለዓለም ዓለም ይባረኽ ናይ መናፍስቲ አቦንሲ እቶም ብዕድመ አቦታ ዝኾኑ ግን ንስጋ ክቆጽዑ መምሃራን ጓሶት ዝብሎም እሶም ውህበት አለዎ በቲ ውህበትካ ይቆጽዑ ግን መናፍስቲ አቦ ይኮኑ መንፈሳዊ አቦ ሓደ ከም ዝኾነ መጽሐፍ ቅዱስና አቀሚጥልና ኣሎ በዚኣ ክናዓጽና ናይ ሎማዓንቲ ትምህርትና